ፔንግዊን ካብቶም ክበሩ ዘይክእሉ ኣብ ማይ ንምንባር ዝተለማመዱ ፍሉያት ኣዕዋፍ እዮም። ብጠቕላላ ካብ 17 ክሳብ 19 ዝኾኑ ዝተፈላለዩ ዓይነታት ፔንግዊን ኣለዉ። እቶም ዝዓበዩ ኢምፔረር ፔንግዊንስ ክበሃሉ ከለዉ እቶም ዝነኣሱ ድማ ሊትል ብሉ ፔንግዊንስ ይበሃሉ። ክንፎም ከም ካልኦት ኣዕዋፍ ንምንፋር ዘይኮነ ከም መቕዘፊ ኮይኖም ንምሕንባስ የገልግሉ። ኣብ ውሽጢ ማይ ብጣዕሚ እዮም ቁልጡፋት። እቲ ኣብ ዝባኖም ዘሎ ጸሊም ሕብሪ ካብ ላዕሊ ንዝሪኦም ጸላኢ ምስ ዓሚቕ ባሕሪ ክተሓሓዙ ይሕግዞም። እቲ ኣብ ከብዶም ዘሎ ጻዕዳ ሕብሪ ድማ ካብ ታሕቲ ንዝሪኦም ጸላኢ ምስቲ ብርሃን ሰማይ ከም ዝመሳሰሉ ይገብሮም። ኣብ ዝሑል ከባቢ ንምንባር ዝሕግዞም ረጒድ ስብሕን ንማይ ዘየሕልፍ ላባን ኣለዎም። ፔንግዊን ብዙሕ ግዜ ላብኦም ብመንቃሮም ክሓኩ ይረኣዩ እዮም። እዚ መስርሕ እዚ ካብቲ ኣብ ላዕሊ ጭርኦም ዘሎ ጽግያ ዘይቲ እናወሰዱ ኣብ ላብኦም ይለኽይዎ። እዚ ዘይቲ እዚ ንላብኦም ማይ ከየሕልፍ ይገብሮ። እዚ እንተዘይገይሮም ግን ኣብቲ ዝሑል ማይ ክተርፉ ይክእሉን። ኣብ ልዕሊ በረድ ንነዊሕ እዋን ደው ክብሉ ይኽእሉ እዮም። ኣእጋሮም ከይበርድ ዝሕግዞም ፍሉይ ናይ ደም ዝውውር ስርዓት ኣለዎም። እቲ ካብ ልቢ ዝመጽእ ውዑይ ደም ነቲ ካብ ኣእጋሮም ዝምለስ ዘሎ ዝሑል ደም እንዳውዓየ ስለ ዘሕልፎ ኣእጋሮም ኩሉ ግዜ ካብቲ በረድ ንላዕሊ ቁሩብ ዝለዓለ ሙቐት ክህልዎ ይገብር። ቀንዲ ምግቦም ዓሳ፣ ክሪል ዝበሃሉ ንኣሽቱ ድርኩኺትን ካልኦት ናይ ባሕሪ ፍጥረታትን እዮም። ከምኡውን ጨው ዘለዎ ማይ ባሕሪ ክሰትዩ ይኽእሉ እዮም። ከመይሲ ኣብ ኣካላቶም ነቲ ጨው ኣጻሪ ዘውፅእ ፍሉይ ግላንድ ስለ ዘለዎም ኣብ መሬት ክጓዓዙ ከለዉ ብምዝላል ወይ ድማ ብከብዶም ኣብ በረድ ብምንሽርታት ይንቀሳቐሱ። መብዛሕትኦም ፔንግዊን ንነዊሕ እዋን ምስ ሓንቲ መጻምድቲ ጥራይ እዮም ዝነብሩ። ኣብ ገለ ዓሌታት ከም ኢምፔረር እታ ኣንስተይቲ እንቋቑሖ ምስ ወለደት መግቢ ንምድላይ ናብ ባሕሪ ትኸይድ። እቲ ተባዕታይ ድማ ነቲ እንቋቑሖ ኣብ ልዕሊ ኣጋሩ ገይሩ ብከብዱ እንዳውዓየ ንኣዋርሕ ይሕልዎ። ደቂ ፔንግዊን ቁሩብ ምስ ዓበዩ ክልቲኦም ወለዲ መግቢ ንምድላይ ናብ ባሕሪ ይኸዱ። በዚ ግዜ እዚ እቶም ጭቓውቲ ኣዕዋፍ ምእንቲ ከይበልዕዎም ኩሎም ጭቓውቲ ብሓባር ተኣኪቦም ከም ናይ መውዓሊ ህፃናት ዝመስል ጽቡቕ ጉጅለ ይፈጥሩ። እዚ ድማ ንውዕይነትን ድሕነትን ብጣዕሚ ይጠቕሞም። ፔንግዊን ብጉጅለ እዮም ዝነብሩ። እዚ ድማ ካብ ዛሕሊ ንምክልኻልን ካብ ጸላእቲ ንምድሓንን ይሕግዞም። ኣብ ሓደ ጉጅለ ብኣሽሓት ዝቑጸሩ ፔንግዊን እዮም ዝነብሩ። ወለዲ ካብ ሃደም ምስ ተመልሱ ካብዚ ኩሉ ጫውጫውታ እቲ ናይ ገዛእ ርእሶም ጫቑት ብድምፁ ጥራይ ፈልዮም የለልይዎ። ነፍሲ ወከፍ ፔንግዊን ፍሉይ ናይ ድምፂ መለለዪ ኣለዎም። እቲ ዘገርም እዚ እዩ። ኣብ ዓመት ሓደ ግዜ ፔንግዊን ካታስትሮፊክ ሞልቲንግ ዝበሃል መስርሕ የሕልፉ እዮም። እዚ ማለት ከዓ ኩሉ ላብኦም ብሓንሳብ ይረግፍ እሞ ሓድሽ ይበቁል። ኣብዚ ግዜ እዚ ማይ ክሕለፉ ስለ ዝኽእሉ ናብ ማይ ክኣትዉ ኣይክእሉን። ስለዚ ንሰሙናት ዝኣክል መግቢ ከይበልዑ ብትዕግስቲ ይጽበዩ። ኩሎም ፔንግዊን ዳርጋ ኣብ ደቡባዊ ንፍቀ ክቢ እዮም ዝርከቡ። ብዙሓት ሰባት ኣብ ኣንታርክቲካ ጥራይ ዝነብሩ ይመስሎም። ግናኸ ኣብ ደቡብ ኣፍሪካ፣ ኣውስትራልያ፣ ኒውዚላንድ ከምኡውን ኣብ ጋላፓጎስ ደሴታት ማለት ኣብ ከባቢ ኢኳቶር ዝነብሩ ዓሌታት እውን ኣለዉ። ሓራይ እምበር ንሎሚ ዝበልናዮ መደባት ኣብዚ ወዲእና ኣለና። ኣብ ዝቕጽል ብሰላም ይረኽበና።